ሓበሬታ ምሕታትን ምሃብን። ናይ ሎሚ ቪድዮ ከመይ ጌርና ኣብ ሓደ ቦታ ሓበሬታ ክንደሊ ከለና ወይ ሓበሬታ ናይ ሓደ ዝደለናዮ ቦታ ክንደሊ ከለና ከመይ ጌርና ሓበሬታ ንሓትት፣ ወይ እውን ሰባት ሓበሬታ ክሓቱና ከለዉ ከመይ ጌርና ሓበሬታ ንህብ ዝብል ትምህርቲ ክንርኢ ኢና። ኣብ መወዳእታ ከዓ እቶም ቀንዲ ኣገደስቲ ዝኾኑ ሓረጋትን ቃላትን ዝርዝር ምስ ትርጉሞም ምስ ኣዳምጾም ኣብ መወዳእታ ገዲፈልኩም ኣለኹ። መጀመርያ ግን ናብታ ቪድዮ ክብለኩም። መጀመርያ እቲ ቤዚክ ፍሬዝ ክንርኢ ኢና፣ እቲ ቀንዲ ዘድልየና ክንሓትት ከለና። ንኣብነት ቀዳማይ ኣስኪንግ ፎር ዳይሬክሽን፣ ክንሓትት ከለና ዘድልየና ሓረጋት ወይ ዘድልየና ሕቶታት። Excuse me, can you direct me to? Excuse me, can you direct me to? Excuse me ከም ኣቴንሽን መስሓቢ እዩ። ሓደ ሰብ ብፍላይ እንተ ደኣ ንንዮ ገጹ ገይሩ ኣሎ፣ ቅድሚ ምጽእ ኢልካ ዳይሬክትሊ ትሓቶ፣ ኤክስኪውዝ ሚ ክትብሎ ከለኻ ቁሊሕ ይብል፣ ኣቴንሽን ናቱ ምስ ረኸብካ ሽዑ ናብ ሕቶኻ ትኣቱ ማለት እዩ። ስለዚ excuse me, can you help me? ካልእ ኣማራጺ፣ excuse me, can you help me? ስለዚ ኣቴንሽን ምስ ረኸብና ቀጺልና ንሓቶ ሕቶ ኸዓ፣ how do I get to a pharmacy around here? ብምባል ዘድልየና ፋርማሲ ወይ ኣበይ ከም ዝርከብ ኣብ ምሕታት ንጥቀመሉ። ወይ እውን where is the nearest ኢልና ንሓት ንኽእል። Where is the nearest supermarket? Where is the nearest pharmacy around here? እቲ ዝቐረበ ኣብዚ ከባቢ ክረኽቦ ዝኽእል ፋርማሲ ወይ ሱፐርማርኬት ኣየን እዩ ብምባል ክንሓትት ንኽእል። ካልእ ኣማራጺ፣ can you tell me how to get? Can you tell me how to get ኢልና እቲ ዘድልየና ቦታ። Can you tell me how to get the supermarket? Can you tell me how to get፣ ከመይ ገይረ ኣብ ከምዚ ቦታ ክንበጽሕ ዶ ምሓበርካኒ ወይ ምሓገዝካኒ ከም ማለት። ካልእ ዳይሬክት ዝኾነ ሕቶ እውን ኣለና። I'm looking for፣ I'm looking for ከም ዝደሊ ኣለኹ ማለት እዩ። I'm looking for the hospital፣ ኣብዚ ከባቢ ሆስፒታል ደሎ፣ ስለዚ ናብኡ ሓብረኒ ንምባል እዩ። I'm looking for a pharmacy፣ ፋርማሲ እደሊ ኣለኹ፣ ስለዚ ኣበይ ይረክብ ንክሕብረካ ኢንዳይሬክት ዝኾነ መገዲ ንሓትት ኣለና ማለት እዩ። ክንሓትት ምስ ከኣልና ካልእ ሰባት ክሓቱና ከለዉ፣ ሰባት ክሓቱና ከለዉ መጀመርያ እዘን ክንሓተለን ዝጸናሕና ስለ ዝኾና ነዚአን ምርዳእ የድልየና። እንተ ተረዲእናዮም ከ ከመይ ጌርና ንሕብሮም? ስለዚ ቀጺልና ጊቪንግ ዳይሬክሽንስ ክንርኢ ኢና። ከመይ ጌርና ሓበሬታ ንህብ? ሓደ ሰብ ሓበሬታ ምስ ሓተና ዘድልዮ ቦታ ከመይ ጌርና ንሕብሮ? መጀመርያ ገለ ቃላት ክንርኢ ኣገዳሲ እዩ። Go straight፣ ትኽ ኢልካ ኺድ ማለት እዩ። Turn left፣ ንጸጋም ጠወ። Turn right፣ ንየማን ተጠወ ዝብላ ቃላት ኣለዋና። ስለዚ እዚአን እንዳጠቐምና ከመይ ጌርና ሓበሬታ ኣነጺርና ንሰብ ንህብ ወይ ከመይ ጌርና ሰብ ንሕግዝ? እታ ቀዳመይቲ ከም ዝበልኮ go straight። እዚ ኣብ ቀረባ ኮይኑ እሞ ዝኾነ ዝጥወየሉ መገዲ ተልዩ go straight። It is near, it is next to ዝብል ቃላት ኣለና። It's near ኢልና ንሓደ ላንድማርክ ንጠቅስ። ንኣብነት ሓንቲ ጻዕዳ ቢልዲንግ ተልያ go straight, it's near the white building። ወይ ፋርማሲ ተልያ ፊት ፋርማሲ go straight, it's near the pharmacy ብምባል ክንሕብር ንኽእል። ካልእ turn left, turn right ኢለ ነይረ። Turn left ሕጂ መዓስ ኢና turn ንገብር? Turn left at the pharmacy ኢልና ኣብታ ፋርማሲ በጺሕካ ንጸጋም ትጠወ ማለት እዩ። Turn left at the supermarket፣ ሱፐርማርኬት ተልያ ማለት እዩ። ወይ turn left at the traffic lights፣ ብዙሕ ግዜ ካብ መሐበሪ ንጥቀመሉ ትራፊክ ላይት እዩ። ስለዚ turn left at the traffic light ወይ እውን ትራፊክ ላይት፣ ፋርማሲ ዝብል ዝኾነ ላንድማርክ ፍሉጥ መሐበሪ ኣብ ዝህልወሉ ግዜ turn left on the second turn or take the second turn, take the third turn፣ ካልኣይቲ፣ ሳልሰይቲ ወይ ራብዐይቲ ኣንጎሎ ተጠወ ንምባል take the second turn በታ ካልኣይቲ ጠወ፣ take the third turn በታ ሳልሰይቲ ጠወ። ወይ እውን the last but one ንብለሉ ግዜ ኣሎ። ብዙሕ ክንጥወየሉ ንኽእል ኩርናዓት ተልዩ እታ ናይ መወዳእታ እሞ ቅድሚኣ ዘላ ንምባል the last but one ብምባል ንሕብር ማለት እዩ። ናይ ሌፍት እውን ተመሳሳሊ ማለት እዩ። Turn left at the supermarket ኢልና turn right at the supermarket ካልእ ኣማራጺ ንየማን ክትወ ተልዎ ማለት እዩ። Head south towards the train station፣ ብሳውዝ፣ ኖርዝ፣ ኢስት ኢልና ምሕባር ዝያዳ ነጸር ኮይኑ፣ ሳውዝ ደቡብ እዩ፣ ኖርዝ ሰሜን፣ ኢስት ምብራቕ፣ ዌስት ምዕራብ። ስለዚ እዚ ተጠቒምና እውን ካልእ ንጹር ሓበሬታ ክንህብ ንኽእል። ካልእ ምስ ሓበሬታ ተተሓሒዙ ዝመጽእ ላንድማርክስ ንብሎ እዩ። ላንድማርክ ንብሎ እንታይ እዩ? ኣብቲ ከባቢ ፍሉጥ ዝኾነ ነገር፣ ካቴድራል ወይ ዓብዪ ሱፐርማርኬት ወይ ጋዝ ስቴሽን። ስለዚ ዝኾነ ሰብ ዘለልዮ ሓደ ፍሉጥ ቦታ ተልዩ እሞ ከም መሐበሪ ክንጥቀመሉ ኮይና ላንድማርክ ይበሃል። ስለዚ ገለ ላንድማርክስ ተጠቒምና ከዓ ንህቦ ሓበሬታ ኣሎ። ንኣብነት ምስ ሓበርናዮ ኣብቲ ከባቢ ዝበፅሐ ከመይ ገይሩ ኤግዛክትሊ እታ ዝደለያ ቦታ ይረክብ ኣብ ምባል ዲፍረንት ላንድማርክስ ክንጥቀም ንኽእል። It's about two blocks from the post office እንተኢልና ንኣብነት it's about two blocks፣ ካብታ ፖስት ኦፊስ ክልተ ኩርናዕ ሓሊፍካ እዩ። It's just around the corner from the park. It's just around the corner from the bank, from the park. ካብታ ፓርክ ኣብታ ኣንጎላ እያ። ጥቓኣ ምዃና፣ ቀረባ ምዃና ካልእ መሐበሪ መገዲ እዩ። Indicating locations, specifically location፣ ብፍላይ ካብ ቦታ ምስ በጽሐ ማለት እዩ፣ ንጥቀመሉ ሓረጋትን ኣሎ። It's on your left, near the gas station. It's on your right, it's on your left, it's on your right፣ ኣብቲ ቦታ ምስ በጽሐ ማለት እዩ። ኣብ የማንካ፣ ኣብ ከምዚ ቦታ ምስ በጻሕካ፣ ኣብ የማንካ ትሪኢኻ፣ ኣብ ጸጋምካ ትሪኢኻ። ወይ እውን if you have some buildings behind the white building, next to white building ብምባል እውን ኣነጺርና እቲ ፋይናል ደስቲኔሽን ክንሕብር ንኽእል ማለት እዩ። ወይ እውን ኣብ ሓደ ጎድና ሃሊና at the end of the street፣ ኣቐዲመ ጠቒስያ ነይረ። At the end of this street፣ ሓደ ጎድና ኣብ መወዳእታ ናይዛ ጎድና እዚኣ ክንብል፣ at the end of this street። ወይ ካብታ መወዳእታ ሓንቲ ኣንጎሎ ንቕድሚት እንተኾይና፣ at the end but one፣ ኦኬ? ወይ ህንጻታት ንጠቅስ ዘለና፣ ሓንቲ ጻዕዳ ህንጻ ኣብ መወዳእታ ተልያ፣ the last building but one ተልና፣ ኣብታ ጎደና እታ መወዳእታ ተላ ግን ቅድሚያ ማለት እዩ። ወይ እውን ስፐሲፊክ ሓበሬታ ንምሃብ ክልተ ቦታ ጠቒስና ኣብ መንጎ ምህላው ንሕብር ከለና፣ It's between the pharmacy and the supermarket። ኦኬ? ኣብቲ ቦታ ምስ በጽሐ ስፐሲፊክሊ ኣበይ ከም ዘላ ክንሕብሮ ከለና፣ It's between the pharmacy and the supermarket። ኣብ መንጎ እታ ፋርማስን ሱፐርማርኬትን ከም ዘላ ብምሕባር ስፐሲፊክሊ ኣበይ ከም ዘላ ከነነጽረሉ ንኽእል። ኣክሮስ ከኣ ስግር ማለት እዩ። It's across from the train station እንተልና፣ ካብታ ትሬን ስቴሽን ልክዕ ስግር ናታ ወይ ፊታ ግን ስግር ጽርግያ ምህላዋ ኣነጺርና ክንሕብር ይሕግዘና። መወዳእቱ ending directions፣ ኣብ መወዳእታ ምስ በጽሐ ካልእ ስፐሲፊክ ሓበሬታት የድልየና። ንኣብነት፣ You'll find it there next to the shop, next to the coffee shop, next to the supermarket, next to the ኢልና ቀጺላ ካብ ሓንቲ ፍልጥቲ ቦታ ልክዕ ድሕሪያ ከም ዘላ ወይ ነጸላ መንደቓ ምዃና ይሕብር። Next to ተልና፣ ምኽንያቱ near ተልና ቀረባ ምዃኑ ጥራሕ ይሕብር። Next to ግን ቀጺላ ካብኣ ከም ዘላ ብንጹር የርእየና ማለት እዩ። ካልእ እውን you can't miss it, it's near the park. You can't miss it, it's near the park። ሓቢርና ምስ ወዳእና ኣብቲ ቦታ ብቐሊሉ ክረኸባ ምዃኑ ከም ምንጻር ዓይነት ክኸውን። You can't miss it፣ ኣይክትስእናን ኢኻ ወይ ኣይክትስሕታን ኢኻ ከም ማለት እዩ። It's near the park። ስለዚ ፓርክ ምስ ረኸበ ቀልጢፉ ክረኸባ ምዃኑ ኮንፊደንት ንክጓዓዝ እውን ንሕግዞ ኣለና ማለት እዩ። ካልእ it's easy to spot እውን ይብሉኻ እዮም። ሓደ ግዜ ክትሕብሮ ከሎ it's easy to spot፣ ስፖት ትገብራ ወይ ፈሊኻ ክተለልያስ ኣጸጋሚት ኣይኮነን። It's easy to spot, it's near ኢልና ገለ ላንድማርክ ከምቲ ዓንቱ ዝበልናዮ ሓደ ፍሉጥ ቦታ ምጥቃስ ኣነጺሩ ኣበይ ከም ዘላ ንኽፈልጥ ንሕግዞ። ስለዚ እዚአን ተን ቀንዲ ሓረጋት ኣብ ሓበሬታ ምሃብ ወይ ሰባት ሓበሬታ ክሓቱና ከለዉ ኣብ ምርዳእ ወይ እውን ንሕና ሓበሬታ ክንሓትት ከለና ንጥቀመለን ኮይነን ገለገለ ተወሰኽቲ ሓረጋት ከበ። ኦኬ፣ ንኣብነት excuse me, how do I get to the bank ተኢልና፣ go straight, turn left on the second turn and then you'll find it next to the ኢልና ሓደ ላንድማርክ ምጥቃስ ክንሕብር ንኽእል። ካልእ ሕቶ ተጠቕምናላ ነራ መጀመርያ፣ where is the nearest bus stop? Where is the nearest bus stop? ካብ ዘለናዮ እቲ ዝቐረበ ባስ ስቶፕ ክረኽቦ ዝኽእል ኣበይ እዩ ኢልና ሕታልና ንዝኾን መልሲ ከዓ it's just around the corner, across ብምባል ስግር ናይ ሓደ ፍሉጥ ላንድማርክ ከም ዘሎ ብምሕባር ከነጽር ንኽእል። ኦኬ፣ ሕጂ ብምቕጻል እተን ስጋዕ ሕጂ ክገልጾ ኣብ ዝጸናሕኩ ንጥቀመለን ዝጸናሕናን ካልኦትን ኣገደስቲ ቃላትን ሓረጋትን መምስ ትርጉመን ከቕርብ እየ። ነዚአን ኣብ ሓሙሽተ ከፊለ ኣቕርበን እየ። ኦኬ፣ ቀዳማይ movement words፣ ሙቭመንት ምንቅስቃስ ማለት እዩ። ናይ ምንቅስቃስ ቃላት go ኪድ፣ walk፣ walk ብእግሪ ምጉዓዝ ማለት እዩ። Drive ብመኪና ክኸውን ከሎ drive straight ገለ ኢልና ክንገልጽ ከለና ማለት እዩ። Take ውሰድ ወይ ምውሳድ። Take the second turn, take the third turn፣ እታ ካልኣይቲ ኣንጎሎ ሳልሰይቲ ክንብል ከለና ንጥቀመላ take ኣብ ናይ ዳይሬክሽን ማለት እዩ። Turn ተጠወ ወይ ተኣለ። Follow፣ follow ተልና follow this road ተኸታቲልካ ምኻድ ወይ ምስዓብ ማለት እዩ። ስለዚ follow this road for about 100 meters then ኢልና ሓበሬታ ክንህብ ከለና። Head forward፣ head ከዓ head ርእሲ ቃል በዓሉ ግን head forward, head this direction ተልና ግን ናበይ ገጽካ ክትእንፍት ከም ዘለካ ዝሕብር ቃል እዩ። እዚኦም እቶም ቀዳማይ ጉጅለ እዮም። ካልኣይ prepositions፣ prepositions ናይ ክልተ ነገራት ፖዚሽን ኣበይን ኣበይን ከም ዘሎ ዝሕብር እዩ። ኖርማል ንፈልጦ prepositions on ብላዕሊ ምህላው ሓደ ነገር፣ ኣብ ልዕሊ ሓደ ነገር፣ near ኣብ ጥቕኡ ምህላው። ስለዚ ናይ ክልተ ነገራት ፖዚሽን ዘርኢ እዩ። ኣብ ሓበሬታ መፂእና ከዓ እቶም ዘድልዩና prepositions ሓደ ብሓደ ከቕርቦም እየ። Left ጸጋም፣ right የማን፣ straight ትኽ ኢልካ ምኻድ ማለት እዩ። Go straight ከላ ትኽ ኢልካ ኺድ። Forward፣ forward እውን ከምኡ ተመሳሳሊ ንቕድሚት ማለት እዩ። Behind ብድሕሪት፣ next to ቀጺሉ ዘሎ፣ between ኣብ መንጎ ክልተ፣ ንኣብነት between the pharmacy and the bakery ኢልና ኣብ መንጎ እታ ፋርማስን እንዳ ሕብስትን ከም ዘሎ ንምሕባር። ካልእ near ቀረባ ኣለዉ፣ far ርሑቕ ዝበለ ምዃኑ፣ or it's not far from here ኢልና ርሑቕ ከም ዘይኮነ ክንገልጽ ከለና እውን ክንጥቀም ንኽእል። ወይ እውን opposite ክንብል ንኽእል። It's opposite በንጻሩ ልክዕ ዘሎ ወይ ፊቱ ዘሎ ንምባል። In front of እውን ተመሳሳሊ ኣብ ቅድሚኡ ዘሎ፣ in front of። Okay። ካልእ preposition from። From ሕጂ ካብ ማለት እዩ። ኣብ ሓበሬታ ክንጥቀመሉ ከለና ግን፣ like 10 minutes walk from the bank ተልና ካብቲ ባንክ መገዲ 10 ደቂቕ፣ ወይ ከዓ about 200 meters from the main road፣ ካብቲ main road፣ ካብቲ ቀንዲ ጽርግያ 200 ሜትሮ ክንብል ከለና ንጥቀመሉ። ካልእ along፣ along side by side ማለት እዩ። ንኣብነት ወሓዚ ነገር ተልዩ ጎኒ ጎኒ ከዓ ዝኸይድ ካልእ ጽርግያ ተልዩ along the road, along the river። Okay? Side by side ምስ ካልእ ቦታ ዝኸይድ ማለት እዩ። On the corner of፣ ኣብ ኩርናዕ ናይ ሓደ ቢልዲንግ ተልዩ፣ on the corner of the pharmacy, on the corner of that block or that building ኢልና ላንድማርክ ምጥቃስ። እዚአን እተን ፕሪፖዚሽን ዝምልከታ እየን። ሳልሰይቲ ላንድማርክስ። ላንድማርክ ንብሎ ኣቐዲመ ጠቒሰዮ ነይረ፣ ሓደ ፍሉጥ ቦታ ንምሕባር ዝሕግዘና። ብፍላይ ከዓ እቲ ንሕብሮ ዘለና ኣዝዩ ርሑቕ ተኾይኑ፣ ኣብ ክንዲ ኣዝዩ ብዙሕ ኣንጎሎታት ተር ንብል፣ መጀመርያ እታ ላንድማርክ ንነግሮ። እታ ላንድማርክ ምስ ፈለጣ ሽዑ ካብኣ ናበይ ገጹ ከም ዝኸይድ ንሕብር። ላንድማርክ ንብሎም ከዓ ከም በዓል ካቴድራል፣ ባንክ፣ ሆስፒታል፣ ባስ ስቴሽን፣ ትሬን ስቴሽን ዝኣመሰሉ ቦታታት እዮም ማለት እዩ። ከም መሕበር ንጥቀመሎም። ራብዓይ transportation terms። Transportation terms ንብሎም እዚኦም ኣብ እዋን ትራንስፖርት ብብዝሒ ከጋጥሙና ዝኽእሉ ወይ ክንጥቀመሎም ንኽእል ቃላትን ሓረጋትን እዮም። Intersection፣ intersection ክልተ ጽርግያ ዝራኸበሉ ፖይንት ወይ ነጥቢ እዩ፣ ወይ ጃንክሽን ንብሎ ኣብ ገለገለ ሃገራት። ጃንክሽን ክልተ ወይ ካብኡ ንላዕሊ ጽርግያታት ዝራኸብሉ ሓደ ፖይንት እዩ። Roundabout፣ roundabout ጀራፊዮሪ ክልተ ጽርግያ ዝራኸበሉ ኮይኑ፣ ግን ኣብ ማእኸሉ ሓደ ከቢብ ገፊሕ ነገር ተልይዎ ንዑ ራውንዳባውት ዝንቀሳቐስሉ፣ ከምቲ ኣብ ትግርኛ ጀራፊዮሪ ንብሎ ብዙሕ ግዜ ራውንዳባውት። ካልእ ብሪጅ፣ ብሪጅ ድልድል እዩ። ብልዕሊ ማይ ዘለዎ ቦታ ክኸውን ይኽእል ወይ ካልእ ነገራት ብላዕሊ ዝሓልፍ፣ ኦኬ? ስትራክቸር ናይ ጽርግያ እዩ ብዙሕ ግዜ። ካልእ ትራፊክ ላይት፣ ትራፊክ ላይት ናይ ትራፊክ መብራህቲ ማለት እዩ። እቲ ሰለስተ ሕብሪ ገይሩ ንመካይን ደው ዘብል whatever ኣብ ትራንስፖርት ንጥቀመሉ ትራፊክ ላይት። ስቶፕ ሳይን፣ ስቶፕ ሳይን ሕጂ ሓደ ካብቲ ሳይንስ እዩ። ብዙሕ ሳይንስ ኣሎ፣ ግን ስቶፕ ሳይን ኣብ ገለገለ ብኢድ ምልከት ኣሎ፣ ኣብ ገለ ከዓ ካልእ ምልከት ኣሎ። ስቶፕ ሳይን ደው ክትብሎ ዘለካ ሓደ ምልክት ናይ ትራፊክ እዩ። ካልእ ዳይሬክሽናል ተርምስ፣ ዳይሬክሽን ኣብ ምሕባር፣ ኣንፈት ኣብ ምሕባር ንጥቀመሎም ቃላት ኣቐዲመ ጠቒሰዮም ነይረ። ኖርዝ ሰሜን፣ ሳውዝ ደቡብ፣ ኢስት ምብራቕ፣ ዌስት ምዕራብ። እዞም ኣርባዕተ እዚኦም ኣለውና ዳይሬክሽን ኣብ ምሕባር ንጥቀመሎም። ካልእ ብሎክ ንብል። ብሎክ ሕጂ ካብ ሓደ ኣንጎሎ እስካዕ እቲ ሓደ ኣንጎሎ ዘሎ ክፋል ናይ ሓደ ጽርግያ እዩ። ሓደ ጽርግያ እንዳኸድና ኣንጎሎ ንረክብ። ካብታ ኣንጎሎ እቲኣ እስካዕ እታ ትቕጽል ኣንጎሎ ዘሎ ስፔስ ብሎክ ንብሎ። ስለዚ ፈርስት ብሎክ፣ ሰከንድ ብሎክ እንዳበልካ እውን ኣብ ምሕባር ንጥቀመሉ ኢና። ስትሪት፣ ጎደና፣ ሮድ፣ ጽርግያ። ኣቬኑ ዝበሃል ብዙሕ ግዜ ሓደ ዓቢ ጽርግያ ኮይኑ፣ ብክልተ ወገኑ ኣእዋም ዘለዎ እዩ። ኣብ ብዙሕ ሃገራት ብክልተ ወገን ኣእዋም ሃልዮ ዕብይ ዝበለ ጽርግያ ከዓ ኣቬኑ ተባሂሉ ይጽዋዕ። Well, these are the words and terms። እዚአን እተን ቃላትን ሓረጋትን ኣብ ምሕባር ወይ ሓበሬታ ኣብ ምሕታት ይኹን ሓበሬታ ኣብ ምሃብ ክንጥቀመለን ንኽእል። Thanks for watching. Don't forget to subscribe.